ሰላም ተኸታተልቲ ዓውዲ መሪሕነት መደብ፣ ናይ ሎሚ መዓንቲ መልእኽቲ ሒዘልኩም መፂአ ዘለኹ ድማ ሕፅር ዝበለ መቐፀልታ ናይቲ ዝሓለፈ ኮይኑ፣ ብሉፅ መራሒ ሓደ ካብ ዝገብሮ ለውጢ ምምፃእ እዩ ዝብል ሓሳብ እዩ ክህልዎ። ኣብ ዝሓለፈ እዋን ብሓፈሻ ብባህርና ሰባት ለውጢ ብጣዕሚ ኢና ንፅገም። ምኽንያቱ ለውጢ ዋጋ ዝኸፍል ስለ ዝኾነ፣ እቲ ዘለናዮ ወይ ከዓ ንነብሮ ህይወት ወይ ከዓ ንገብሮም ነገራት ምቹእነት ወይ ከዓ ኮምፎርት ዝኾነ ዞን ክንሓድግ ስለ ዘይንደሊ ዝብል እውን ተንኪፍና ነርና። ብሉፅ መራሒ ግና ለውጥስ የተኣታቱ ወይ ከዓኒ የምፅእ ጥራይ ዘይኮነስ፣ ኩሉ ግና እውን ለውጢ ክመፅእ ከሎ እውን የለሊ ዝብል ሓሳብ ኢና ነርና። ምስኡ ድማ ብሉፅ መራሒ ኣብ መንጎ መርሖ ወይ ከዓ መሰረታዊ ሕጊ ፕሪንስፕል ኢና ንፅውዖምን ኣገባብ ቅጥዒ ብልሓት ሜላ ሜተድስ ዘሎ ፍልልይ ድማ ኣፀቢቑ ዝተረድአ እዩ ዝብል ርኢና ነርና። ብኣንጻሩ ግና ድሩት መራሒ ተኾይኑ ወይ ከዓ ድኹም መራሒ ተኾይኑ ግና ካብቲ ዝገብሮ ሓደ ንዝመፅእ ለውጢ ምቅላስ እዩ፣ ለውጢ ይቃወም እዩ ዝብል ሓሳብ ርኢና ነርና። ዝዓቢ ዘሎ መራሒ እንተኾይኑ ግና ለውጢ ከመሓድር ወይ ከዓ ከእንግድ እዩ ዝፍትን ዝብል ሓሳብ ርኢና ነርና። ከምዚ ኢልና እቲ ዝዓበየ ብድሆ ርእስኻ ምልዋጥ እዩ። ምኽንያቱ ብኣንጻሩ ኩሉ ግዜ ሰባት እንታይ ኢና ንብል? ዘለኽዎ ኣነ ጽቡቕ እዩ፣ ብሓፈሻ ኣነ ደሓን እየ ዘለኹ፣ ስለዚ ኣነ ካብ ዝልወጥ፣ ኩነታት ክልወጥ፣ ነገራት ክልወጥ ወይ ከዓ ሰባት ካልኦት ክልወጡ ኢና ንደሊ ወይ ከዓ ንጽበ ማለት እዩ። ስለዚ እዩ ርእስኻ ምልዋጥ እቲ ዝዓበየ ብድሆ ዝብል ሓሳብ ሎማዓንቲ ዘስመርኩሉ። ከምዚ ኢልና እምበር ገለ ፍልልያት ኣብ መንጎ ብሉጽን ድኹምን መራሒ ብመንጽር ዘሎ ለውጢ ክንርኢ ኢና። ስለዚ ብሉጽ መራሒ ቅድሚ ለውጢ ምእትታዉ ሓደ ምሕሳቡ ማለት እዩ፣ ለውጢ ቅድሚ ምእታዉ ርእሱ እዩ ዝልውጥ፣ ኣብ ርእሱ ምልዋጥ እዩ ዝዓይ። ካብ ትማሊ ሎሚ ዶ ዝበለጸ ይልወጥ ኣለኹ ኢሉ እዩ ርእሱ ዝሓትትን ዝምርምርን ማለት እዩ። ርእሱ ክመዝና ከሎ ድማ ምስቲ በፂሕዎ ዘሎ ደረጃ ወይ ከዓ ዕቤት ብምውድዳር ምስ ርእሱ እዩ ለውጢ ከምፅእ ዝቃለስ። ከምኡ ከዓ ኣብነት ኢሉ ዝወስዶም እቶም ብሉፃት መራሕቲ ገይሩ ብምርኣይ ንርእሱ ክዕቢ ይፍትን። ቀድሖም ዘይኮነስኒ እቲ ዘለዎም ፅቡቕ ነገርሲ ካብኣቶም ብምምሃርሲ ክዓቢ እዩ ዝፍትን ኢልና ኣሎና። ድኹም መራሒ ግና ወይ ከዓ ውስን መራሒ ንብሎ ግና ቅድሚ ለውጢ ምእትታውሲ ርእሱ ክልውጥ ኣይሓስብን እዩ። ማለት ርእሱ ከይተለወጠ እዩ ለውጢ ከተኣታቱ ዝፍትን። በቲ ዘለዎ ደረጃ ዕጉብ ስለ ዝኾነ ከዓ ርእሱ ምልዋጥ ኣብ ሓሳቡ እውን ዳርጋ የለን ክበሃል ይከኣል። ርእሱ ንክመዝና ከሎ ድማ ምስ ካልኦት መዘናይ ዝብሎም ናተይ መወዳድርቲ እዮም ዝብሎም ዓይነት ሰባት እዩ ርእሱ ዘረኣኢ ማለት እዩ። ስለዚ ከምዚ ቅዳሕ ዓይነት ክገብር እዩ ዝፍትን። ናይቶም ካልኦት ርእዩ ስኒ ከመይ ኣለዉ ምስኦም ክወዳደር ዝብል ሓሳብ እምበር ምስቲ ኣብ ውሽጢ ዘሎ ብቕዓት ወይ ከዓ ክእለት ኣይኮነን። ካልእ ኣብነት ገይሩ ዝወስዶም እቶም ብሉፃት ሰዓብቱ ናቱ ገይሩ እዩ ደኣ እምበር ብሉፃት መራሕቲ ኣይኮነን ዝርኢ። ስለዚ ንሳቶም እቶም ዝስዕብዎ ዘለዉ ክሳዕ ዘይሓለፈ እዋን ንለውጢ ብዙሕ ኣይበጋገስን እዩ። ንሳቶም ክልወጡ ክዓብዩ ምስ ጀመሩ ግና ለውጢ ዝብል ሓሳብ ሽዑ እዩ ዝጅምሮ። ካልእ ብሉፅ መራሒ ርክብ ወይ ከዓ ሪሌሽንሽፕ ተመፂና ምስ ዝተፈላለዩ ዓይነት መራሕቲ ናይ ምስራሕ ተኽእሎ ዓብዪ ዝኸውን። ምክንያቱ ለውጢ ስለ ዝኣምን ሓደ ዓይነት ኣረኣእያ ዘለዎም፣ ሓደ ዓይነት ኣተሓሳስባ ዘለዎም ክዓዪ ኣይሓስብን። ስለዚ እቲ ናቱ ናይ ርክብ ወይ ከዓ ሪሌሽንሽፕ ስፍሕ ዝበለ እዩ ማለት እዩ። ድኹም መራሒ ግና ምስ ሓደ ዓይነት ሰባት፣ ሓደ ዓይነት መራሒ ክሰምዕዎ ዝኽእሉ፣ ክሰማምዕዎ ዝኽእሉ ዓይነት ሰባት መሪፁ እዩ ክዓዪ ዝደሊ። ብሉፅ መራሒ ንዋታት ሪሶርስ ክጥቀም ከሎ ዝተፈላለየ ዓይነት እዩ ዝውከስ። ቅድሚ ሕጂ ዘንበቦ መፅሓፍቲ ወይ ከዓ ፀሓፍቲ እንተለዉ ከንብብ ይፍትን። እቲ ዘሎ ናይ ፍልጠት ማዕከኑስ ከስፍሖ ስኒ ፍሉይ ነገራት ዝገብር ኣብቲ ኣጠቓቕማ ንዋት ሪሶርስ። ድሩት ወይ ከዓ ድኹም መራሒ ግና ዘሎ ሪሶርስ ዝጥቀመሎም ብዙሕ ለውጢ ኣይገብርን እዩ። ቅድሚ ሕጂ ዘንበቦም ዝነበሩ ፀሓፍቲ ደጋጊሙ ንሱ ቅድሚ ሕጂ ዝጥቀመሎም ዝነበረ ካልእ ናይ ኣመሃራ ኣገባብ ከምኡ ማለት እዩ ዝጥቀም፣ ለውጢ ኣይምፅን እዩ። ካልእ ብሉፅ መራሒ ኣገዳሲ ለውጢ ኪንዮ ውሕስነታዊ ነገራት እዩ ዝርኢ። እንታይ ማለት እዩ? ብካልእ ኣዘራርባ ለውጢ ንኸምፅእ ስኒ ነቲ ውሕስነታዊ ነገር ኣብ ዋጋ ዕዳጋ ንኸእትዎስ ድሕር ኣይብልን እዩ። ድኹም መራሒ እንተ ደኣ ኮይኑ ግና ንዕኡ ውሕስነት ቀዳምነት ስለ ዘለዎ ለውጢ እንተ ደኣ ኣምፅኤስ እዚ ከይከውን ብዝብል ስግኣት ንለውጢ ክገብር ኣይደልን ማለት እዩ። ወይ ከዓ ለውጢ ክተኣታቱ ኣይደልን፣ ምክንያቱ ዘለዎ ውሕስነት ንዑ ኣገዳሲ ስለ ዝኾነ። ብሉጽ መራሒ ግና ንውሕስነት ዋጋ ዕዳጋ ብምእታውንሲ ዝበለጸ ነገር ዕቤትን ለውጥን ክርኤ ኢሉ ስለ ዝሓስብ ግና ነቲ ውሕስነታዊ ነገራት ዝብሎም ነገራት ኣብ ዋጋ ዕዳጋ እዩ ዘእትዎም። ከምዚ ኢልና እምበኣር ኣብነት ክኾነና ዝኽእል ብዛዕባ ለውጢ ሓደ ደቂ እስራኤል እዩ። ሓደ ካብቲ ለውጢ ንምቕባሉ ከቢድ ዝኸውን ነገር እንታይ እንተ ኢልና፣ ካብቲ መሰረታዊ ዕላማ ዝተፈልየ ኮይኑ ስለ ዝርድኣና ወይ ከዓ ዝመስለና ለውጢ ብጣዕሚ እዩ ንምቕባሉ ዝኸብደና። ነዚ ኣብነት ዝኾኑና ደቂ እስራኤል እዮም። ጳውሎስ ክዛረብ ከሎ ኣብ ሮሜ ምዕራፍ 10 ቁጽሪ 1፣ እቲ ቀንዲ ኣምላኽ ስኒ ዝሃቦም ሕጊ ስኒ ናብ ክርስቶስ ከምጽኦም ወይ ከዓ ክርእዮም እዩ። ማለት እቲ ጽድቂ እዮም ዝደልይዎ ዘለዉ፣ ግን እቲ ጽድቂ ስኒ እቲ ሕግስ ከም ዘየኽእሎም ገይሩ ዝተዋህቦም ነገር ነቲ መገድስ ቀንዲ ገይሮም ወሲዶሞ እሞ በዚ ተዓንቂፎም ይብል። ከምዚ ኢልና ክንሪኦ ከለና ናይ ጴጥሮስ ህይወት ወይ ከዓ ዛንታ ጽቡቕ ኣብነት ክኾነና እዩ ዝኽእል ብዛዕባ ለውጢ። ቅድሚ ሕጂ እታ ናይ መጀመርታ ማሕበር ነቶም ኣይሁዳውያን ወይ ከዓ እስራኤላውያን ጥራይ ዝኾነ ወንጌል ዝሰብኩ ነይሮም። ግን እቲ ዝዓበየ ተልእኾ ጎይታ ቅድሚ ናብ ሰማይ ምኻዱ ግን እንታይ ኢልዎም? ኣብ ማቴዎስ ምዕራፍ 28 ካብ ቁጽሪ 1 ጀሚርና ዘለና እንተ ደኣ ኣንቢብናዮ፣ ከምኡውን ግብረ ሃዋርያት ምዕራፍ 1 ካብ ቁጽሪ 6 ክሳዕ 8 እንተ ደኣ ርኢናዮ፣ ወንጌል ካብ የሩሳሌም ናብ ይሁዳ፣ ካብ ይሁዳ ናብ ሰማርያ፣ ኩሉ ክሳዕ ወሰን ምድሪ ኢሉ ነጊሮም ክነሶም፣ ግን ተሓጺሮም እዮም ነይሮም፣ ኮምፎርት ኮይኖም እዮም ነይሮም። እኳ ደኣ እቲ ዳሕራይ እውን ነቲ ለውጢ ንኸምጽኡ ንኻልእ ወንጌል ንኽሰብኩ ዝገበሮም እውን እቲ ዝመጸ ስደት እዩ ንርኢ እዩ ኣበጊስዎም ማለት እዩ። ከምዚ ጌርና ግን ናይ ጴጥሮስ ክንርኢ ከለና ግና ኣብ ግብረ ሃዋርያት ምዕራፍ 10 ንሪኦ ታሪኽ ዛንታ ኣሎ። እቲ ከምጽኦ ዘለዎ ለውጢ ኣምላኽ ብጥበብ ገይሩ ክዛረቦ ብራእይ ዝረኣዮ ኩላትና ንፈልጦ ኢና። እንታይ ቅድሚ ሕጂ በሊዕዎ ዘይፈልጥ ርኹስ ኢሉ መግቢ ዝሓስቦ ብላዕ ኢልዎ ማለት እዩ። ብኻልእ ኣዘራርባ እንታይ እዩ ዝብሎ ዘሎ? ነቶም ኣህዛብሲ ርኹሳት ወይ ከዓ ንሳቶም ንኣምላኽ ዘይፈልጡ ፍንፉናት እዮም እሞኒ ንኣታቶምሲ ወንጌል ስበኸሎም እዩ ዝብሎ ዘሎ። ግን መጀመርታ ኣብዚኣ ጴጥሮስ እዩ ተለዊጡ። ቅድሚ ሕጂ ከይዱ እቲ ናይ ወንጌል ዕዮ ናብ ካልእ ኣህዛብ ቅድሚ ምትታዉ መጀመርታ ርእሱ ተለዊጡ ኣብ ግብረ ሃዋርያት ምዕራፍ 10። ድሕሪኡ ከይዱ እቲ ተልእኾ ምስ ፈጸመ ግና ኣብ ግብረ ሃዋርያት ምዕራፍ 11 ክንሪኦ ከለና ብዙሓት ሰዓብትን ከምኡ ከዓ መራሕትን ተቓዊሞሞ፣ ብፍላይ ከዓ እቶም ሰብ ግዝረት ዝተባህሉ ማለት እዩ። መሰዛብ ኬድካ ከምዚ ጌርካ በሊዕካ ከምዚ ቢልካ ከምዚ ቢልካ ምስ በሎም ተር ኣቢሉ ካብ መጀመርታ እቲ ዝኾነ ፍጻሜታት ነጊሮሞ፣ ንሳቶም ከዓ በቲ ዝመጸ ለውጢ ንኣምላኽ ኣመስጊኖም ደስ ኢልዎም ማለት እዩ። ስለዚ ሓደ ብሉጽ መራሒ ነቲ ዝገብሮ ዘሎ ለውጢ ከምጽእ ከሎ ብድሆታት እንኳ እንተለዎ፣ ግን ቀንዲ ንርእሱ እንተ ደኣ ተለዊጡ ኮይኑ፣ በቲ ርእሱ ዝተለወጠ ምልዋጥ ንኻልኦት ድማ ብምርዳእ ወይ ከዓ ብምሕባር ናብቲ ለውጢ ዘምጽኦም። እሞ ድሕሪ ድማ እቶም ክቃወሙ ወይ ከዓኒ ክቃለሱ ዝጀመሩ ከይተረፉ ግና ተቐቢሎም ነቲ ዝግበር ለውጢ ዝተገብረ ለውጥታትን ዘሎ ፍረን ሪኦም ድማ ክንእድዎ ይጅምሩ ማለት እዩ። እዚ ዘሎኒ ናይ ሎማዓንቲ መልእኽቲ፣ ብሉጽ መራሒ ክትከውን እንተ ደኣ ኾንካ፣ ቅድሚ ኩሉ፣ ቅድሚ ለውጢ ምትእትታውካ፣ መጀመርታ ንርእስኻ ለውጥ። ኩሉ ግዜ ንርእስኻ ኣብ ለውጢ ርኸባ። ድሕሪኡ ለውጢ ንኸተተኣታቱን ንሰባት ከኣ ብርትዓዊ ዝኾነ መገዲ ከኣ ለውጢ ኣምጺኻ ከኣኒ ዕቤት ከተምጽእ ብሉጽ መራሒ ኮንካ ክትርከብ ቀሊል እዩ ዝኸውን። እዚ ሎማዓንቲ ዘለኒ መልእኽቲ። ኣብቲ ዝቕጽል ዓውዲ መሪሕነት ክሳዕ ንራኸብ የቐንየለይ። ሓውኹም ኣስመሮም እየ።